ሰላም ሰላም ክቡራት ተኸታተልተይ ተጋሩን ኤርትራውያንን ኩላትኩም ብሓፈሻ ከመይ ኣለኹም? ሎሚ እውን ከምቲ ልሙድ ብሓደሽቲ መሕዘንትን ኣነጋገርትን መስሓቕትን ዝኾኑ ቪድዮታት ምድላዋት ሒዘልኩም መፅየ ዘለኹ። ክሳብ መጨረሻ ምሳይ ክትፀንሑ እናተላበኹ፣ እንተተመቺኩም ሳብስክራይብ እና ላይክ ምግባር ከይትርስዑ። ኣብ ናይ ሎማዓንቲ ምድላውና እምበኣር እዚኣቶም ክንርኢ ኢና። ነቲ ለሚድናዮ። ኣንታ ሓደ ሓደ ተትልጥፍ እውን። ብጣዕሚ መዓንጣ ቁፅሪ 8 ዝብል እኒኦ ደርፊ ምሽ? ንዓይ ዝተደረፈለይ እዩ ዝመስለኒ። ሳዱላይ፣ ሳዱላይ፣ ትፍታሕኻ በሉላይ፣ ሳዱላይ፣ ላይላይ። በሉ እምበኣር ክቡራት ተኸታተልተይ፣ ሎማዓንቲ ኣብ መቐለ ዝተኻየደ ሓደ ይኣክል ዝብል ሰፊሕ ዝኾነ ሰላማዊ ሰልፊ ኣሎ፣ ን3 መዓልቲ ዝጸንሕ ማለት እዩ። ካብኣቶም ዝተወሰኑ መጀመሪ ምድላውና ክኾኑና እስኪ ንኣቶም ከሕልፈኩም። ትግራይ! ትግራይ! ተግድመና ኣላ! ትግራይ! ትግራይ! ተግድመና ኣላ! ዓድና ግደፍና! ዓድና ግደፍና! ዓድና ግደፍና! ኣባትርና! ለመንቲ ኣይኮነን! ሰብ ዓዲ ኢና! ለመንቲ ኣይኮነን! ሰብ ንብረት ኢና! ለመንቲ ኣይኮነን! ሕርሻ ኣለና! ክቡራት ተኸታተልቲ፣ ከም እትርእይዎ ዘለኹም እዩ፣ ይኣክል ዝብል ሰላማዊ ሰልፊ እዩ ኣብ መቐለ ብፍልይ ዝበለ ናይ ተፈናቐልቲ ዞባ ምዕራብ ትግራይ እዮም ነዚ ምድላው ኣዘጋጅዮሞ ዘለዉ። እስኪ ክሳብ መጨረሻ ንርኣዮ እሞ ተመሊስና ከዓ ክንመጽእ ኢና። በስልኪ ካደግናኩም። መስመር ትጽሕፍ፣ ፎቶ ትልጥፍ፣ ኣድሕንዎ ትብል ማለት እዩ። ቅርሺ ተለመንካ፣ ግዛዕ ኣይተለመንካ። ግን በዚሖም መዓልታዊ ሓደ ሓደ ተትልጥፉ። ብንሓወይ መስዋእቲ የበኸኹን፣ ብኻልኦት ብጾት እውን የበኸኹን። ዘኾርዕ ሞት እዮም ሞይቶም። ውሕጅ ጽንተት እዮም ተኸላኺሎም። ዝኾነ ሸቃጢ ክጨውዮም ግን ኣይተሰውኡን። ዝኾነ ብደቡብ ዝሳቐዩ ዘለዉ ሞት ንምነየሎም ኣሕዋትና ግን የውክዩና ኣለዉ። ቤተሰብ ነዚ ዝረኣኹምዎ እዩ ዝመስል። ኣብ መደብ ይኣክል ዝተኻየደ ሰልፊ እዩ። እዚ ብጣዕሚ ሰፊሕና ብጣዕሚ ዓብዪ መልእኽቲ ዘለዎ እዩ ቤተሰብ። እና ኣነ ክብለኩም ዝደሊ፣ ህዝብና ይንከራተት ኣሎ። ፈቐዱ ኬንዳ፣ ፈቐዱ ጽላል ስኢኑ፣ ፈቐዱ ምግቢ ስኢኑ፣ ጥዕና ስኢኑ፣ ኣብ ኩሉ ይንከራተት ኣሎ። እና ያው ብዝኸኣልናዮ መጠን ድምፂ ተንኾኖ፣ ህዝብና ክምለስ ናብቲ ዝነበሮ መረበቱ፣ ናብቲ ማሞቕ ዝኾነ ገዝኡን መረበቱን ክምለስ ድምፂ ተንኾኖ እየ ክብል ዝደሊ። እና ድምፂ ምዃንና ኣይንረስዕ። ን3 መዓልቲ እዩ ዝቕፅል እዚ ፕሮግራም እዚ። ኣብኡ ብሶሻል ሚድያ ብዝተፈላለዩ ምኽንያት ብዝኸኣልናዮ፣ ንሕና ብዝኸኣልናዮ መጠን ድምፅና ክነስምዕ ንግበር፣ ድምፅና ክስማዕ ንግበር ቤተሰብ። ህዝብና ኣብ ሕማቕ ኣሎ፣ ኣብ ሕማቕ ኣሎ፣ ኣብ ሕማቕ እዩ ወዲቑ ዘሎ ቤተሰብ። ምንም ክብል ኣይኽእልን። በቃ እንታይ ኢለ ክገልጾ ከም ዘለኒ ንባዕሉ ኣነ ምንም ኣይፈልጥን። እና ካብቲ ቪድዮ ከም ዝረኣኹሞ ብጣዕሚ ዓብዪ መልእኽቲ ኣሎ። ኣብቶም ዝተጸገሙ ኣሕዋትና ብጣዕሚ ዓብዪ መልእኽቲ ኣሎ። ካብኣቶም ሰሚዕና ብዝኸኣልናዮ መጠን ድምፂ ንምዃን ንሞክር ቤተሰብ። እስኪ ሕዚ ኸኣ ናይ ሎማዓንቲ መልእኽትና እዙይ ካብ በልና፣ ንእሽተይ ከስሕቐና ከዘናግዐና ዝኽእል ነገር ከኣ እስኪ ክወስደኩም። ሽምግልና እዩ ኢሎሞ፣ ግን እንታይ ዓይነት ሽምግልና ከም ዝኾነ ሓቢርና ክንሪኦ ኢና። ናብ ቪድዮ። ቤተሰብ ሰምዑ ኣለኹም ዲኹም? እዛ ኣውያት እንታይ እዩ ወሲድዋ ድዩ? ኣውያት ድዩ? እንታይ እዩ ዝኾነ ኣሎ ቤተሰብ? እንታይ ዓይነት፣ ካብዘን 10 ኣረግቶት ኣዕሩኽትኻሲ እዛ ሓንቲ ሽምግልና ክለኣኻ ከሎ እዩ ዝብል ጽሑፍ እውን። እዚኣ እኮ ኣነስ ብግዴታ ዝወሰዳ ይመሲልኒ ዘሎ። እንድዒ በቃ ኣውያት ድዩ፣ ዕልልታ ድዩ፣ ታሕጓስ ድዩ፣ ሓዘን ድዩ ኣይፈልጥን፣ ግን በቃ ወሲዱ፣ ዋው፣ ወሲዱ፣ በቃ ዝገርም ኢኻ። እስኪ ረኣይዎ እሞ ንወዳእዮ ዳሕና። ብዙሕ ግዜ ቤተሰብ ከም ዝረኣኹምዎ እዩ፣ ኣብ ሽምግልና እዩ ከምዚ ገይረን ዘቐውጥኦ ዘለዋ፣ ይጭፍራ ድየን ዘለዋ፣ ወይ ድየን ዝብላ ዘለዋ፣ እታ ዓርከን፣ እታ ሓፍተን፣ እታ ሽምግልና ዝተለኣኻ ሓፍተንሲ ከምዚ ብሓይሊ ትውሰድ ዘላ ነገር እየን ዝመስላ፣ ወይስ ናይ ታሕጓስ እዩ? ነታ ሓንትስ ብክንደይ ብመፅባዕ ዝመፀ ሽምግልና ድዩ ኮይኑ ቤት? ኣነ ያው፣ ገሪምና ኣሎ፣ ገሪምና ኣሎ ቤተሰብ። ኣብ ሽምግልና እናተባሃለ ከምዚ ዓይነት ኣውያትን ፅላለን እውን እዩ ሓደ ሓደ ግዜ ማለት እዩ። እስኪ ሕዚ ከዓ፣ ኢንተርቪው፣ ናይ ሓንቲ ሓፍትና ኢንተርቪው እኒኦ፣ ናይ ጎደና ኢንተርቪው ማለት እዩ። እስኪ ንስማዕ እስኪ። ወዳትስ ንዓኺ እንታይ ይፈትውልኪ? ቁመናይ። እ? ቁመናይ። ቁመናኺ? ንመጀመርያ ግዜ ማለት ብቁመናኺ ብጣዕሚ ይፈትዊ? ብጣዕሚ። እስኪ ክንሪኦ ኢና እንታይ ዓይነት ቁመና ከሎ እዩ ክንድዚ ክትጉረን ትኽእል ቤተሰብ። ብጣዕሚ። ብጣዕሚ፣ ብጣዕሚ? እወ። እወ። ማለት ንስኺ ከ ቁመና ክትምከሉ? ብጣዕሚ። መዓንጣ ቁፅሪ 8 ዝብል እኒኦ ደርፊ ምሽ? ንዓይ ዝተደረፈለይ እዩ ዝመስለኒ። መዓንጣ ኣሕዋት ግደፉባ፣ ዕቅን እናበልና ባ ንጎረን። ዕቅን እናበልና ንእሽተይ ዓቕምና እውን እናፈለጥና ማለት እዩ። ሰሓፍትና እንታይ እያ፣ እንታይ እያ፣ ከመይ እዩ እዚ ነገር? እስኪ ንወዳእዮ እስኪ። 8 ንዓኻ ጠሚተ ዘላ ትደርፍ ንዓኺ ማለት እዩ። የስ። ኦኬ፣ እሺ፣ ዝገርም ኣይድያ እዩ ማለት። እሺ፣ ዝኾነ ጌም ከጫወተኪ። ኣይኮነን፣ እዚ እኮ ጉራ እዩ፣ ብራዘር። ኦኬ፣ እሺ፣ ብጣዕሚ ካብቶም ብቁመና ዝፈትኹ ወዳት ትድውሉ ምሽ? ብቁመናኺ ኢና ንፈተኪ ተኢሎምኺ፣ ኣነ ሎማዓንቲ ሽልመኪ ኣለኹ ኣብ ቅድሚ ፋሚሊ ማለት እዩ። እ? ፀገም የብሉን። ኣብዚ ኣቢልካ ትሽልመኒ ኢኻ ማለት እዩ። ኦኬ፣ እሺ፣ የብለይ። ኧረ ፀገም የብሉ እቲ ሓፍትና ያው ብቻ የድንቆ እምበር ፀገም የብሉ። ናይ ሽልማት ይብለኪ ኣሎ ከብዝሐልኪ ደሓን ብቻ ጥራይ ንሕና ንደሊ የድንቆ ጥራይ። እስኪ። ሳሚ ሽኮር። ሄሎ፣ ሰላም ድዩ? ደሓን ዶ? ኣለና እሞ ኸ? ከመይ ደሓን ድያ? ኣለና መዓረይ፣ ከመይ እኒኢኻ? ሰላም ድዩ? ኣለና። ስማዕ እንዶ ሳሚዋይ። ወያ። ካባይስ እንታይ ትፈትወለይ እባ? ማለት? እንታይ ማለት? ካባይስ እንታይ ትፈትወለይ? ካባኹም ምንም ዝፍቶ ነገር የብልክን። እዋ። በስመ ኣብ። እንታይ ደኣ ኮንካ? በስመ ኣብ እዩ ዘብል እ? ድማ። ምንም ዝፍቶ ነገር የብልክን ዋላ ሓንቲ። እዚ ኩለይ ተድንቐኒ ከም ዘይነበርካስ። ወዮ፣ ኩሉ ወዮ። ግደፍ እንዶ ሳሚ፣ ቅርፀይ ገለ መለኸ። እዚ ኩለይ ቅርፂ። እምበር ምንም የብልክን ሓንቲ ነገር፣ ደስ ዘብል ነገር። ቁፅሪ 8። እ? መዓንጣ ቁፅሪ 8 ርኢናልኪ፣ ቁመናኺ ከድንቕዎ ከለዉ፣ ነገራትኪ ብምሉእ ከድንቕዎ ከለዉ፣ ከድንቑኺ ድዩ ክፀልኡኺ ድዩ፣ ባዕልኺ መፂኺ ናብዛ ሚድያ፣ ናብዛ ቲክቶክ ማለት እዩ። በቃ ናይ ሜም ቀመም ኮይንኪ ኣለኺ። እና ያው ኣድኒቕናኪ ኣለና፣ ደሓን ንሞራልኪ ክንብል። ሞራልኪ ዝሓዝክሉ ዘይብሉ ሞራል ኣድኒቕናልኪ ኣለና ሓፍትና። በሉ ንቐፅል እስኪ ቤተሰብ። ሰብ ዝበለ ይበል እዩ ዝብለና ዘሎ። ብስራት ገብርኤል ማለት እዩ። እስኪ ንረአ። ኧረ ብራዘር ኣረጋግዓዮ። እዋ፣ እንታይ እዩ እዚ ኩሉ ሽኩል ሽኩል? ንእሽተይ ይረጋጋዕ፣ ንእሽተይ። ብስራተ ገብርኤል ይብለካ፣ እዚ ሓደ ናይ ትግራይ ኣዶናይ ማለት እዩ። ናይ ኣዶናይ ምኽሪ ብቐጥታ ኣብ ናይ ብስራተ ገብርኤል ትሰርሕ ኣላ። እ? ብስራተ ገብርኤል ከም ዝረኣኹምዎ እዩ ቤተሰብ። እዛ ናይ ኣዶናይ ምኽሪ ብቐጥታ እያ ተግቢርዋ ዘሎ። ያው ኣነ እኳ ኣይፀላእኽዎን፣ እቲ በቃ ሰብ ዝበለ ይበል ኢሉ ምውፅኡ ምንም ኣነ የድንቐሉ እየ ብርግፅ። ግን፣ ቤተሰብ ንእሽተይ እናተረጋጋዕና፣ ንእሽተይ እናተረጋጋዕና ንቐፅል እየ ክብል ዝደሊ። ሕዚ ብስራተ ገብርኤል ክገድፎ ተበልኩ ሰሓቕ ናምፀለየት ሰብ። እሺ፣ እስኪ ንቐፅል። መን ኢና ንርኢ ኣለና ቤተሰብ? ኣዶናይን ኤማን። ኣብ ምንታይ ተራኺቦም? እስኪ እንታይ እዮም ዝበሃሉ ኣለዉ? ኧረ ዝኾነ ድምፂ ግን ዝስማዕ ተዝኸውን ፅቡቕ ነይሩ። በቃ ከምዚ ኣቢለ ዝኾነ ይሰምዕ ዶ ኾን ኢለ ሞኪረ ኣብኒ ቤተሰብ። እስኪ ስማዕ ተኾይኑ ሓቢርና ንስማዕ። ኤማና ኣዶናይ ምንታይ እዮም ተራኺቦም? እንታይ እዩ ዝብሎ ዘሎ? በቃ ዝኾነ ቅርብ ኢሉስ ሕሹኽ ዝብሎ ዘሎ እንድዩ። ያው እንታይ ከም ዝብሎ ግን ኣነ በቃ ዕዮ ገዛ እዩ ኮይኑ፣ እንታይ ኮን ይብሎ ይህሉ? ሕስ እስኪ ተረጋጋዕ ዶ ይብሎ ይህሉ? እስኪ እንታይ እዩ ይብሎ ኣሎ ኢለስ በቃ ንዓርሰይ ክሓስብ ጀሚረ ቤተሰብ። ንስኹም ከ እንታይ ሓሲብኩም? ሕዚ ከዓ ሓደ ወርሒ ዝወደአ ዲኮር ይብሉና ኣለዉ። እስኪ ንርኣዮ እሞ ተመሊስና ክንመፅእ ኢና። ከም ዝረኣኹሞ እዩ ሓደ ወርሒ ዝወደአ ዲኮር እዮም ዝብሉና ዘለዉ። ኣብዚ ሰዓት እዚ ማለት እዩ ኣብ ትግራይ በብዝኸድካዮ ቦታታት ክንደይ ሰብ ተሸጊሩ ዝበልዖ ዝሰትዮ ዝኽደኖ ስኢኑ ብጣዕሚ እናተንከራተተ እናተንገላትዐ እናሃለወ፣ ሰባት ግን ሓደ ወርሒ ዝወደአ ዲኮር ከምቲ ዝረኣኹምዎ ዓይነት ዲኮር ማለት እዩ። መን እስኪ መን ዝበሃል ንጉስ እዩ? መን ዝበሃል ካበይ ሃገር ካበይ ዓዲ ዝመፀ ንጉስ እዩ ክምርዖ ኣቱም ቤተሰብ? ኧረ ቤተሰብ፣ ኧረ እናሓሰብና እናሓሰብና ግን ንእሽተይስ እናተሓሳሰብና ኣብዚ ግዜ እዚ ከምዚ ዝግበረሉ ዶ ኮይኑ ቤተሰብ? ደሓን እቲ ዲኮር ግደፍዎ ኣይኮንናን ንብል ዘለና። ኣነ እሱ ግደፍዎ ኣይበልኩን፣ ግን ንእሽተይ ዘይንዕቅኖ ቤተሰብ። መስኪ ናብ ቀፃሊ ቪድዮና ከዓ ክሓልፈኩም ደሓን። ፋሚሊ፣ ሎማዓንቲ ተገናየ ንግነ ቦታ ብጣዕሚ ንፈትዮ ነኽብሮ ሓውና ራእሲ ልኡል እዩና። ንራእሲ ልኡል ሶፋ ኢና ሰሪሕናሉ። ቀትሪ ከም ሶፋ፣ ምሸት እንደገና ለለ ከም ኣልጋ ኮይኑ ከገልግሎ ዝኽእል ኢና ሰሪሕናሉና። ከመይ ርኢኻዮ ስራሕና? ያው ብጣዕሚ ደስ ዝብል ፅፍፍ ለለ ስራሕ፣ ብጣዕሚ ደስ ዝብል ስራሕ እዩ። ያው ቀትሪ ኮፍ ኢለላ፣ ምሸት ይድቅሰላ፣ ደኺሙኒ መፅየ ድቅሰላ እዩ እሞ ፋይ ሓወይ ብጣዕሚ እየ ለመስግን። ያው ቃላት የብለይ፣ ብጣዕሚ ደስ ዝብል ስራሕ እዩ። ያው ኩለኹም ነዚ ነገር ዝርኢኹም። ፋሚሊ ሪኢኹሞ ዲኹም ናይ ራእሲ ልኡል ገዛ ማለት እዩ። ኣነ ስለ ናይቲ ፈርኒቸር ስለ ናይቲ ካሊእ ማሊእ ክብለኩም ኣይኮንኩን። ሕዚ ናይ ራእሲ ልኡል ገዛ ልክዕ ከም ናይ ሓወልቲ ሰማእታት ናይ ብፆቱ ስእሊ እዩ። በቃ ሙሉእ ዙርይኡ በቃ ብሙሉእ ገይርዎ ዘሎና ንሱ እየ ከድንቕ ደልየ። በዚ ኣጋጣሚ እዚ ንራእሲ ልኡል ዘለኒ ኣድናቖት እናገለፅኩ ቤተሰብ ኩላትና ክንሕግዞ ክነበረታትዖ ዝግበአና ብጣዕሚ ኣርኣያ ዝኾነ ሰብ እዩ። ብጣዕሚ ቅኑዕ ሰብ ማለት እዩ። እና ያው ክንድዙ ዝኣክል ድዩ ኢለ ክሓስብ እዩ ገይርኒ። በቃ ዝኾነ ክትሪኦ ከለኻ ዝገዝኡ እዚ ምስሊ ብምሉኡ እዚ ፎቶታት ክትሪኦ ከለኻ ሲ ኣብ ውሽጥኻ ዝኾነ ዝቕረፅ ነገር እኒኦ። ቤተሰብ ዝኾነ በቃ እንድዒ ኣይፈልጥን ግን ተራእዩኒ ንባዕለይ። እና ያው ቤተሰብ ሎማዓንቲ ዝነበረና ምድላው ነዚ ይመስል ነይሩ። እንተተመቸይኩም ሳብስክራይብ እና ላይክ ምግባር ከይትርስዑ ቤተሰብ። ሰላም።